ሰላም ከሚቀኒኹም ዝኸበርኩም ተኸታተልቲ መደብና ቻነል ባርከን ሎማዓንቲ መንግስቲ ጀርመን ናይ ኦምበፍሪስት ሓድሽ ሕጊ ዘውፅኦ ብሓንሳብ ኮይና ክንሪኦ ኢና እንታይ የድልየካ ነቲ ኦምበፍሪስት ክትወስድ ሓደ ብሓደ ብሓንሳብ ኮይና ክንሪኦ ኢና ቅድሚ ግን ኣብዚ ቻነለይ ሓድሽ ተኾንኩም ሰብስክራይብ ጌርኩም ክድግፉኒ ከምኡ እውን ከምዚ ትሪእዎ ዘለኹም እቲ ስታቲስቲክ ናይዛ ቻነል 9% ዳርጋ ሰብስክራይብ ከይገበሩ እዮም ቪድዮ ዝሪኡ ዘለዉ 10% ድማ ሰብስክራይብ ገይሮም ይሪኡ ኣለዉ እቶም 10% ሰብስክራይብ ዝገበርኩም ብጣዕሚ እየ ደመስኩነኩም እዞም 9 ድማ በዚ ኣጋጣሚ ነቲ ብዝበለፀ ክትድግፉ ትኽእልሉ መገዲ ነዛ ቻነል ሰብስክራይብ ምግባር እሞ ሰብስክራይብ ምግባር ኣይትሕመው ቀዳማይ langer rechtmäßiger Aufenthalt. Du musst mindestens 5 Jahre eine gültige Aufenthaltserlaubnis gehabt haben. Zeiten als Studierende oder Ausbildung werden zur Hälfte angerechnet. Also man hat gar ein Tauhade, hat ihr Gabab ein Tauhade, ab German حمشت عم تجبر كحتكون على كاس زغبال كلها كم سدتنيا تمسخها كفتا كم سدتنيا ريجستر تجبر كا كم تماري تمسخها كفتا بزعد متسخها ريجستر تجبر كا ويا أن ميلن تجبر كا كمون أوسبيلون تمسخها كم مالتي تقدمي تقطعي أنت واحدة نقول له حفشوا ما أنت واحدة حمش عم تسب سقمت أخونا له مالتي كلاي Lebensunterhalt sichern زمالتك Du musst deinen Lebensunterhalt ohne Sozialleistung selbst bereit bestreiten können. Ebenso benötigst du einen durchgehend ausreichenden Krankenversicherungsschutz. زغبال كلها ناتك سريح كان بسخت خل تكون على كاب حجير مالتي زلزلة كاب ناي شوشال جنزب توصل يبلكان ويكاب ناي جوب سنتر جنزب توصل تكون يبلكان ولا أبتحتي خا ausreichendes Krankenversicherungsschutz ماتك نحر سرح نسرح لنا أوتوماتيك بتسنسور سرح Krankenversichertنا نحر ميني جوب تسرح تكون كا ስለ Krankenversicherung ስለዘይብልካ ሚኒ ጆብ ብሚኒ ጆብ ኣይከውንን ማለት እዩ ፉል ታይም ወይ ከዓ ፓርት ታይም ኮይኑ ወይ ከዓ ሓደ ስራሕ ሲ ፈርዚሸሩንግ እንኮላይ ናይ ፈርዚሸሩንግ ዘኸፍለልካ ስራሕ ክኸውን ኣለዎ ማለት እዩ ሳልሳይ Altersvorsorge Nachweis über eine ausreichende Altersvorsorge zum Beispiel 60 Monate Pflichtbeiträge zur gesetzlichen Rentenversicherung und Vergleichbares Altersvorsorge ናብ ናይ ረንተ ካሰ ከፊልካ ክትኮን ኣለካ እዚ ክበሃል ከለካ ስራሕ ትሰርሕ ተኾንካ ኣውቶማቲካሊ ረንተን ካሰ ትኸፍል ኢኻ ንኣብነት ኣብ መብዛሕትኡ ግዜ ክስታይ ትገብሮ ናይ ዝሓለፈ ዓመት ናይ ዓመት ሙሉእ ናይ ረንተን ካሰ ወይ ከዓ ናይ ኣብሬሽኑን ሎን ኣብሬሽኑን ንፀልና ብልካ ካብቲ ሎን ኣብሬሽኑን ድማ ናይ ዝሓለፈ ዓመት ሙሉእ ኣምፀልና ክብልካ 12 ረን ኣብሬሽኑን ተምፂኻሎም ካብኡ ክሪእዎ ክእሉ እዮም ረንተን ፈዚሸሩን ከም ዝኸፈልካ ማለት እዩ ራብዓይ keine Vorstrafen እዚ ዝኾነ ከቢድ ገበን ጌርካ ክትከውን የብልካ ከቢድ ገበን ነቲ ናትካ ወረቐት ንኸይትወሃብ ዘዕንቅፀካ ማለት እዩ ብቐለልቲ ገበናት ኣይኮነን ከምዚ ንኣብነት ናይ ፓርኪን ማኪና ዲኻ ተቐፂዕኻ ወይ ገለ ነገር ስለ ዝደንኩኻ ብኸምኡ ይኮነን ግን ከቢድ ኣብ ቤት ፍርድን ገለን ከድካ ክብድ ዝበለ ገበን ተጌርካ እሱ ድማ ክዕንቅፀካ ክእል እዩ ማለት እዩ ነዞም በፍሪስት ንክትወስዳ Namschei erforderliche Erlaubnis zu Erwerbstätigkeit. Wenn du arbeitest, musst du eine Aufenthaltserlaubnis haben, die Arbeit erlaubt. زغبال كلها نتهم كم سدتنيا زي تقبلهم زلوا يكونن ما تي كم سدتنيا استقبلهم خون وخول له كان يسرح فقط كله كالو بالمات زغا ني حدا عمت يكون ورقتك ناي سلسته عمت بزي قدس تقبلهم خاص ناي سرح فقط كله كالو تحمشي كتعمات شارشي Neue ቋንቋ Sprachkenntnisse, Deutschkenntnisse auf mindestens B1-Niveau sind erforderlich. እንጂ ኣብዚ ከም ክስታይ የምፅኦ እንዲኦም B1 ክህልዋ ካለዎ ብሎ ድም ኣነ ግን ዝረኣኽዎም እንድሕር ከድካ ንኣብነት ቤራቶም ትገብር ቅድም ኣብ ቤራቶም ከድካ እንድሕር ተዘራሪብካ ከከም ሰብ ትዝውስነልካ እዩ ዋላ ኣዝቫይ ዘለዎም ሰባት እውን ክህቡር እየ ሕጂ እንታይ ተገድስ እንድሕር B1 ዘይብልኩም ኮይንኩ ኣይዝፋይ ዘለኩም ኮንኩም auf jeden Fall ኣብቲ ቤት ፅሕፈት ናይ ስደተኛታት ከድኩም ቆፀር ሒዝኩም ቅድሚቲ ኣንትራግ ምግባርኩም ምኽሪ ውሰዱ መብዛሕትኡ ግዜ እቲ ዝመኽረካ ሰብ ምስኡ ክውስን ክስታይ ስለ ዘለዎ እንድሕር ሰርቲፊኬት ዘይብልካ እሞ ግን ቁሩብ ምስኡ ክትረዳዳእ ትኽእል ትኾንካ መብዛሕትኡ ግዜ እታ ወረቐት ሂቡካ እዮም ማለት እዩ ሻውዓይ Grundkenntnisse der Rechts- und Gesellschaftsordnung. Du musst Grundkenntnisse über deutsche Rechtsordnung und Lebensverhältnisse nachweisen können. እዚ ከዓ በቲ ኣትረቢሎም ፅሒፎሞ ግን በቲ ክስታይ ክንብሎ ከለናስ ፖለቲክ ኮርስ ንብላ ወይ ከዓ Einbürgerungstest ትበሃል ኣላ እዛ ካብ 33
ሕቶታት ካብ 300 ሕቶታስ 33 ሕቶ ኣብ ፈተና ድመፀኸሞ ካብን ካንተ ሓደ 17 ትኽክል ክትምልስ ኣለካ እሳታ ሰርቲፊኬት ኣብ ፖለቲክ ኮርስ ወይ ካታ ሰርቲፊኬት ናይ ፖለቲክ እሳ ክትህልወካ ኣለዋ ማለት እዩ ሓሊፍካ ልዕሊ 17 ነጥቢ ክህልወኩም ኣለዎ ማለት እዩ ድሕሪ ዞንደር ሬግሎ ፈኩት ተፍሪስት ምግሊሽ ትሕቲ 5 ዓመት እውን ክቡካ ክእሉ እዮም 5 ዓመት ከይገበርካ ብዛ ዓዲ ቀዳምነት ነቶም ኤውሮጳ ብሉ ካርድ ዝበሃል ዘለዎ ብሉ ካርድ እንድሕር ኣለካ ናብ ድሕሪ 27 ኣዋርሕ ኣብዛ ዓዲ ምስ ገበርካ ክስታይ ክትገብር ትኽእል ኢኻ እንድሕር ቢኣይንሳ ምፂኻ ከዓ ድሕሪ 21 ኣዋርሕ ማለት እዩ 2 ዓመት ከይመልእካ እንትራ ክትገብር ኢኻ ካልኣይ ፋኽ ክሬፍተ ኣብዚ ዘድልዮም ኣብ ጀርመን ዘድልዮም ፋኽ ክሬፍተ ተኾንካ ንኣብነት ነርስ ተኾንካ ወይ ናይ ፍሌገ ተኾንካ መብዛሕትኡ ግዜ ናይ ድሕሪ 3 ዓመት ክቡካ ተኽእሎታት ኣለዎ ማለት እዩ ፋኽ ክሬፍተ ክወፁ ስለ ዘይደልዎም ንዖም ቀልጢፎም ይህብዎም ማለት እዩ ወካ ኣብ ጀርመን ኣውስቢሎም ጌርካ ስቱድዮም ጌርካ ተነርካ ድማ ስቱድዮም ወዲእኻ ድሕሪ 2 ዓመት ስራሕ 2 ዓመት ምስ ስራሕካ ብድሕሪኡ በፍርሲት ክትወሃብ ተኽእሎታት ኣሎ ኣብ መወዳእታ ድማ እዚ ይሄ ፓርትነር ፎር ዶችን ኦደ ፋኽክሬፍትን እንድሕር ይሄ ናትካ ፓርትነር ሓዞ ሰብኣይካ ወይ ሰበይትካ ጀርመናዊት እንድሕር ኮይና ወይ ከዓ ፋኽክራፍት እንድሕር ኮይኖም ድማ ናብ ድሕሪ 3 ዓመት እቲኦም በፍሬሲት ክትወሃብ ተኽእሎታት ኣሎ ማለት እዩ ኣብ መወዳእታ ድማ ፅማናይ ዝኽእሉ እንታይ ይቐን ዘድልየና 5 ዓመት ኣብዚ ዓዲ ክንገብር ኣለና ሰሪሕና ባዕልና ነብስና ክንክእል ኣለና ናይ ኣልተፈር ዞርገ ስራሕ ማለት እዩ እዚ ብሓፈሽኡ ካልአይትን ሳልሰይትን ሓደ ዓይነትን እንድሕር ሰሪሕካ ዝሓለፈ ዓመት ሙሉእ ሰሪሕካ ኣብ ረሽኖም ተምፂኻዮም ክልተን ተሸፊነን ኣለዋ ሽትራፍ ፍራይሃይት ዝኾነ ገበን ክህልወና የብሉን ከቢድ ገበን ኣርባዕተ ኤርላውብነስ ፎርሃንድን ዝኻ ኣብዚ ዓዲ ተቐቢላኹም ክኾንሎ ናይ ስራሕ ፍቓድ ዘለና ክንከውን ኣለና ናይ 1 ዓመት ዲ ናይ 3 ዓመት ዶች ከንትነሰ ብለዎ ሚንደስትንስ ቢኣይንስ ኣብዚ ዶች ከንትነሰ ይፈላለዩ ብኣዝፋይ እውን ክቡካ ይኽእሉ እዮም ኣብ መወዳእታ ድማ እዛ ናይ ፖለቲክ ኮርስ ሓሊፍካ እዛ ናይ ፖለቲክ ኮርስ ሓሊፍካ ሰርቲፊኬትካ ካብተን 33 ሕቶ እንተወሓደ 17 ነጥቢ ምፂኻ እታ ኮርስ ሓሊፍካ ክትኮን ኣለካ እምበኣር ዝኸበርኩም ተኸታተልቲ መደብ ናይዛ ቻነል ንሎሞ ዓንቲ ዝበልክዋ መደብ እዚኣ ነይራ ነዛ ቪድዮ ክትሰምዓ ኣለዎ ዝብሎ ሰብ እንድሕር ኣሎ ሼር ግበሩ ከምኡውን ሳብስክራይብ ኮመንት ይትረስዑ ክሳብ ዝመፅእ ዘሎ ቪድዮ ንራኸብ ሰሰናይ